ኣብ ዝሓለፈ መደብና ንሓይሊ ሃቐነ ዝምልከት ብኣሕጽሮት ማለት ብጽሙቕ ዝበለ መንገዲ ኣቕሪብናልኩም ኔርና። ሎማዓንቲ ከኣ ነዚ ሓሳባት እዚ፣ ነዚ ኣምር እዚ ስፍሕ ብዝበለ መንገዲ ዘብርሁ 10 ነጥብታት ሒዘልኩም መጺአ ኣለኹ። ብመጀመርታ ክገልጸልኩም ዝደሊ ግን ሃቐነ ማለት እንታይ ማለት እዩ? እንታይ ኢኻ ሃቐነ? ሃቐነ ማለት እቲ ክትፍጠር ከለኻ ምሳኻ ኣብ ውሽጥኻ ዝፍጠር ሓደ ድሌት፣ ራእይ፣ ድፍኢት ማለት እዩ። እዚ ኸኣ እቲ ሃቐነኻ ኸኣ ምስቲ ናይ መጀመርታ ኣፈጣጥራኻ ዝራኸብ እዩ። ማለት እስኻ ከም ሰብ ንምንታይ ዕላማ ኢኻ ተፈጢርካ? ንዕኡ ዘርኢ ሃቐነ ኢልና ክንዛረብ ከለናስ ራእይ ጥራይ ዘይኮነስ ምስ ኣምላኽ ወይ ምስ ፈጣሪኻ ዘለካ ርክብ ዘርኢ ማለት እዩ። እታ ቀዳመይቲ ዶክተር ዋይን ዝጠቕሳ ቀዳመይቲ ነጥቢ እንታይ እዩ? ንኹሉ ነገር ክፉት ኩን፣ ምስ ኩሉ ነገር ግን ከኣ ጥቡቕ ዝኾነ ርክብ ኣይሃልወካ፣ ወይ ከኣ ኣምላኻይ ኣይትኹን፣ ንነገራት ተገዛኣይ ኣይትኹን እዩ ዝብል። ሕጂ እዚ እንታይ ማለት እዩ? ንኹሉ ነገር ክፉት ኩን ክብል ከሎ፣ ንስኻ ሓድሽ ሓሳባት፣ ሓድሽ ምህዞ፣ ሓድሽ ፍልጠት፣ ሓድሽ ነገር ክመጽእ ከሎ ብኽፉት ኣእምሮ ተቐበሎ እዩ ዝብል። ንምንታይ ማለት እዩ? እንድሕር ደኣ ኣእምሮኻ ዓጺኻ ሓድሽ ነገር ክትመሃር ኣይትኽእልን ኢኻ። ስለዚ ዝኾነ እስኻ እውን ዘይትቕበሎ ክኸውን ይኽእል እዩ፣ ግን ብኽፉት ኣእምሮ ተቐበሎ። በርከ እቲ ሃቐነኻ ምስቲ ዝመጽእ ዘሎ ሓድሽ ሓሳባት ዝመሳሰል ክኸውን ስለ ዝኽእል። ስለዚ ብኽፉት ኣእምሮ ንሓሳባት ክትቅበል ፍቓደኛ ክትከውን ኣለካ። እዚ ማለት እንታይ ማለት እዩ መሲልኩም? ሓደ ካብቲ ዝጠቕሶ እንታይ እዩ? ዝኾነ ሰብሲ እኹል መርትዖ የብሉን ኣብዚ ዓለም ተስፋ ክቖርጽ እዩ ዝብል። እንታይ ማለት? ዘይትስፉው ንክትከውንሲ እኹል መርትዖ የለን። ፔሲሚስት ንክትከውን ማለት እዩ። ንምንታይ ማለት እዩ? ንስኻሲ ዝኾነ ነገር ክትበጽሕ እንድሕር ደሊኻሲ ክትፍትን ኣለካ። እቲ ሃቐነኻስ ደረት ክትገብረሉ የብልካን። ስለዚ እንታይ ማለት እዩ? ንኹሉ ነገር ክፉት ምዃን ኣለካ ክብል ከሎ ብትስፉውን ብብሩህን ብኣወንታውን ኣተሓሳስባ ክፉት ኮንካ ነቲ ጉዳይ ክትሪኦ ክትክእል ኣለካ እዩ ዝብለካ ዘሎ። እታ ካልኣይቲ ምስ ነገራት ጥቡቕ ዝኾነ ርክብ ኣይሃልወካ ክብል ከሎ እንታይ ማለት እዩ? ብነገራት ግዙእ ኣይትኹን ማለት እዩ። እንታይ ማለት እዩ? ዕርክነት ክህልወካ ክእል፣ ፍቕሪ ክሕዘካ ክእል፣ ንብረት ክትፈቱ ትኽእል፣ ማኪና ክትፈቱ ትኽእል፣ ሃገር ክትበጽሖ ትደሊ ክህልወካ ክእል። ግን ምስኡ ጥቡቕ ዝኾነ ርክብ ክህልወካ፣ ከምዚ ብዘይብኡ ዘይትነብር ግን ክትከውን ክትክእል የብልካን። ኣነ ነዛ ጓል እዚኣ ተዘይመርዐያ ሞትኩ፣ ነዚ ወዲ እዚ ተመርዐዮ ሞትኩ እንድሕር ትብል ኣለኻ ኮንካ፣ ነቲ ናትካ መንነት ኢኻ እንዳኻሕድካዮ ትመጽእ። ነቲ መንነትካ፣ ነቲ እስኻ ዝተተኸልካሉ፣ ደሓር ከኣስ ናጽነትካ ኢኻ ትህብ ዘለኻ። ንነገራት ተምልኽ እንድሕር ኮንካ፣ ናጽነትካ ኢኻ ትህብ። ስለዚ ነጻ ዝኾነ፣ ሃቐንኡ ዝፈልጥ ሰብ ክትከውን ተኾንካ፣ ንኹሉ ሓሳባት ብኽፉት ኣእምሮ ተቐበሎ፣ ግን ከኣ ኣይትገዛኣዮ። ግዙእ ናይ ነገራት ኣይትኹን እዩ ዝብል። እታ ካልኣይቲ ነጥቢ ዶክተር ዋይን ዝዛረበላ እንታይ እያ? ንስኻ እቲ ዘለካ ጽቡቕ ነገር ንዓለም ሃባ እሞ ዓለም ከኣ ጽቡቕ ነገር ክትመልሰልካ እዩ ዝብል። እዚ ሕጂ እንታይ እዩ ዘ ሎው ኦፍ ኣትራክሽን ወይ ሕጊ ስሕበት ዝብልዎ ማለት እዩ። እንታይ እዩ? ንስኻ ካብ ውሽጥኻ እንድሕር ደኣ ጸሓፋይ ኮንካ ጽቡቕ ጽሑፍ ተሂብካ፣ ዓለም ከኣ ሓንጎፋይ ኢላ ነቲ ንስኻ ዝጸሓፍካዮ ትቕበሎ። ንፉዕ ሙዚቀኛ ተኾንካ ከኣ ጽቡቕ ሙዚቃ እንተሂብካያ ከኣ ጽቡቕ ትመልሰልካ። ስለዚ እቲ ናይ ውሽጥኻ ጽባቐ ንዓለም ብምሃብ ኢኻ ትረክብ። ስለዚ ወሃባይ ክትከውን ኣለካ። እዚ ከኣ ምስቲ ሃቐነኻ ዝተሓሓዝ እዩ። ኣብዚ ዓለም ንሰባት ብምግባር ኢኻ ጸጋ ትረክብ። እዚ እታ ካልኣይቲ ነጥቢ ዝዛረባ እንታይ እዩ? ንዓለም ንስኻ እቲ ጽቡቕካ ሃባ እሞ እሳ ከኣ ክትምልሰልካ እያ። ስለዚ ንሕና ኩላህና ቅሩባት ክንከውን ኣለና፣ እቲ ዘለና ጽቡቕ ነገር ንኽንህብ። ዓለም ከኣ ብኡ መንጽር እያ ትበና ማለት እዩ። እታ ሳልሰይቲ ዶክተር ዋይን ዝጠቕሳ ነጥቢ ኸኣ፣ ቅሬታን ቂምን ኣይሃልውካ እዩ ዝብል። ንኹሉ ብፍቕሪ ርእዮ። ካብ ፍቕሪ ተበጊስካ ርእዮ። እንድሕር ደኣ ቅሬታ ኣለካ ኮይኑ፣ ዝኾነ ነገር ከሕርቐካ ክጅምር። ቅሬታ እንድሕር ኣለካ ኮይኑ ኸኣ፣ ንእእምሮኻ ብምሉኡ እሱ ስለ ዝገዝኦ፣ እቲ ጽቡቕ ነገር ናይ ናትካን ናይቲ ካልእ ሰብን ናይ ምርኣይ ተኽእሎኻ የጸልምቶ ማለት እዩ። ስለዚ ብዝተኻእለካ ካብ ቅሬታን ካብ ቂምን ገለን ነጻ ዝኾነ ሰብ ክትከውን ክትጽዕር ክትክእል ኣለካ። ንኹሉ ነገር ብፍቕሪ ርእዮ እዩ ዝብል። እንታይ ማለት እዩ እዚ ሕጂ? ምስቲ ናትካ ክትፍጠር ከለኻ ዝተዋህበካ ተፈጥሮስ ኣብ ሓደ ኩን ማለት እዩ። ንዕኡ ነቲ ፍቕርስ ኣብ ውሽጥኻ ኣማዕብሎ። ነዛ ዓለም ከኣሲ እቲ ዝኾንካያ ኢኻ ትኸውን። ጽንሕ ኢልና ክንሪኦ ኢና። ስለዚ ከምኡ ስለ ዝኾነ ንስኻ ብፍቕሪ ክትሓስብ ክትክእል ኣለካ። እንድሕር ደኣ ሪዘንትመንት ወይ ቅሬታ ኣለካ ኮይኑ ግን ኩሉ ግዜ ንትሪኦ ኣነ ከምዚ እንዲ ኮይነ፣ ከምዚ እንዲ ኮይነ ከተማርር ኢኻ ትውዕል። ስለዚ ከምታ ኣብታ ላዕሊ ዝጠቐስኩዋ ሰናይ እንድሕር ሂብካ ሰናይ ትረክብ፣ እንድሕር መረረ ኣብዚሕኻ ከኣ መረረ ብዙሕ ይመጸካ ማለት እዩ። ሕጂ ዜርና ዜርናሲ ንሕና እቲ ውሽጥና ኢና። ስለዚ ነቲ ውሽጥና መርሚርና እቲ ጽቡቕና ከነለልዮ ክንክእል ኣለና እዩ ዝብል ኣብዚኣ ሳልሰይቲ። ዶክተር ዋይን ዝጠቕሳ ራብዐይቲ ነጥቢ ኸኣ እንታይ እዩ ዝብል? ንኣብ ውሽጥኻ ዘሎ ሙዚቃ ሒዝካዮ ኣይትሙት እዩ ዝብል። እንታይ ማለቱ እዩ? ንኣብ ውሽጥኻ ዘሎ ጻውዒት፣ ንኣብ ውሽጥኻ ዘሎ ሃቐነ ስዓቦ፣ ስምዓዮ፣ ጽዋኻ ኣልዕል ማለት እዩ። እንታይ ማለቱ እዩ? እንድሕር ንስኻ ናይ ምጽሓፍ ድሌት ኣለካ ኮይኑ ጸሓፍ። ናይ ምድራፍ ድሌት እንድሕር ኣለካ ኮይኑ ድረፍ። ናይ ምስኣል ድሌት እንድሕር ኣለካ ኮይኑ ስኣል። ናይ ምሽቃጥ፣ ገንዘብ ናይ ምእካብ ድሌት እንድሕር ኣለካ ግበሮ። እቲ ኣብ ውሽጥኻ ናይ ብሓቂ ተደጒሉ ዘሎ ነገር ከተውጽኦ ክትክእል ኣለካ። እሱ እዩ በርከት ናይ ብሓቂ መንነትካ። ንዕኡ እንድሕር ዘይጌርካዮ ከኣ ኩሉ ግዜ ከኣ እናተሰቐርካ። ስለዚ ነቲ ኣብ ውሽጥኻ ዘሎ ዝተቐመጠ ሃቐነ፣ ድሌት፣ ንዕኡ ከተውጽኦ ክትክእል ኣለካ። ፍርሕን ራዕድን ዝኾነ ካልእ ነገራትን መመኽነይታ ክኸውን የብሉን። ንዕኡ ንኽትገብሮ ክትስእ ኣለካ። ከምቲ ኣብ ላዕሊ ክጠቕሶ ዝጸናሕኩ ከኣ ጽቡቕ ሰናይ ሓሳባት ስጋዕ ዝኾነ ንዕኡ ንኽትገብር ኣብ ዝተበገስካሉ ከኣ እታ ዓለም ከኣ ትሕግዘካ። ስለዚ እቲ ጽቡቕካ ለሊኻ ግበር። ሃብ። ምስ ሙዚቃኻ ኣይትሙት። ምስ ሙዚቃኻ ኣይትሙት ማለት ምስ ጻውዒትካ፣ ነቲ ኣብዛ ዓለም ዝተፈጠርካሉ ዕላማ ከይተግበርካ ኣይትሙት ማለት እዩ። እታ ሓምሸይቲ ዝጠቕሳ ነጥቢ ብዛዕባ ጽምዋን ምስ ነብስኻ ብሕት ኢልካ ምዝራብን እዩ። እንታይ እዩ ዝብሎ? ንበይንኻ ብሕትውና፣ ብሕትው ኢልካ ምዝራብ፣ ምስ ውሽጥኻ ምዝራብ ነታ ሃቐነኻ ናይ ምፍላጥ ተኽእሎ ይፈጥረልካ። እንድሕር ኩሉ ግዜ ጫው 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 ደድሕሪ ሰብ፣ ኩሉ ግዜ ንበይንኻ ናይ ምዃን ፍርሒ እንድሕር ኣለካ ኮይኑ፣ እቲ መንነትካ ንኽትረኽቦ ግዜ የብልካ። ድሓር ጽምዋ እዩ ዝብል፣ ወይ ከዓ ህድእ ዝበለ ግዜ ምስ ነብስኻ ግዜ ሂብካ ስቕ ምባል፣ ምስ ፈጣሪኻ፣ ምስቲ ዝተፈጠርካሉ ዕላማን ርክብ ንኽትፈጥር ዝፈጥር ዕድል እዩ። ስለዚ ጽምዋ ኣገዳሲ እዩ። ሙዚቃስ ኣብቲ ዘይነስተባህለሉ ጽምዋ እዩ ዝስራሕ እዩ። ስለዚ ጽምዋ ኣድላይ እዩ። ጋፕስ የድልየካ። ኩሉ ግዜ ኣብ ዋጭዋጭ፣ ኣብ ዋዕዋዕ፣ ደድሕሪ ኩሉ እዚ ዓለም ዘምጸቶ ዋጭዋጭ እንድሕር ትኸይድ ኣለኻ ኮንካ፣ ንነብስኻ ክትሰምዓን ንነብስኻ ከተለልያን ግዜ ትረክብ። ስለዚ ንዕኡ መታን ግዜ ክትረክብ፣ ጽምዋ ናይ ገዛእ ርእስኻ ክህልወካ ኣለዎ። ምስ ነብስኻ ትዛረበሉ ግዜ ክትፈሊ ኣለካ እዩ ዝብል እቲ ሓምሻይ ነጥቢ ማለት እዩ። ዶክተር ዋይን ዝዛረበላ ሻድሸይቲ ነጥቢ እንታይ እያ? ናይ ታሪኽካ ግዙእ ኣይትኹን እዩ ዝብል። ትማሊ ሕማቕ ስለ ዝነበርካ ሎሚ ሕማቕ ኢኻ ወይ ሕማቕ ክትከውን ኢኻ ዝበለካ የለን። ታሪኽካ ታሪኽካ እዩ። ግን ናይ ታሪኽካ ጉዙእ ኣይትኹን። እንታይ ማለት እዩ? ነቲ ትማሊ ዝነበረ መንነትካ ክሓዶ ማለት ዘይኮነስ ካብኡ ተማሂርካ ንቕድሚት ኪድ ማለት እዩ። ኣብኡ እንድሕር ደኣ ተኣሲርካ ሚኒን ትብል ኣለኻ፣ ትማሊ ነይሩኒ፣ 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 ኣነ እኮ ከምዚ እየ ነይረ ገለ እንድሕር ትብል ኣለኻ ኮንካ፣ ኣኺሉካ። ንሎሚ ትነብርን ኢኻ ዘለኻ። ኩሉ ነገር ከኣ ኣብ ሎሚ እዩ ዝጥቕለል። ኣብ ሎሚ ክትነብር ክትክእል ኣለካ ማለት እዩ። ስለዚ ታሪኽካ ኣገዳሲ ክኸውን ይኽእል እዩ፣ ግን ናቱ ጉዙእ ክትከውን የብልካን። ናይ ሲቪኻ ጉዙእ ክትከውን የብልካን። ስለዚ እንታይ እዩ ዝብል? ንስኻ ናይ ሎማዓንቲ ጉዙእ ኩን፣ ኣብ ሎሚ ንበር፣ ኣብ ሎሚ ሰዓር። ድሕር ክትስዕር ኮንካ ኣብዛ ሕጂ ሰዓት ክትስዕር ክትክእል ኣለካ እዩ ዝብል። እታ ሻብዐይትን ኣገዳሲትን ነጥቢ ዶክተር ዋይን ዝጠቕሳ፣ በቲ ትማሊ ነቲ ሽግር ዝፈጠረ ኣእምሮ ጌርካ ሓድሽ መፍትሒ ክትፈጥር ኣይትኽእልን። ስለዚ ሓድሽ ኣተሓሳስባ፣ ንነብስኻ ሓድሽ ሶፍትዌር ማለት እዩ፣ ብምትእትታው ጥራይ ኢኻ ሓድሽ ነገር ክትከውን ትኽእል። እንታይ ማለት እዩ? ጽባሕ እንድሕር ደኣ፣ ትማል እንድሕር ደኣ እቲ ዝፈተንካዮ ነገራት የዕንቂፉካ፣ ካልኣይ ግዜ ንኸዕንቅፈካ ኣይትፍቀደሉ። ሓድሽ ኣእምሮ ደልብ፣ ሓድሽ ትምህርቲ ተማሃር፣ ሓድሽ ፍልጠት ደልብ፣ ሰባት ኬድካ ሕተት። ስለዚ እቲ ኣእምሮኻ እንተ ዘይተለዊጡ፣ ንስኻ ኣይተለወጥካን። ንስኻ እንድሕር ዘይተለወጥካ ኸኣ፣ እቲ ሽግርካ ክልወጥ ኣይክእልን። በርከ እቲ ምልዋጥ ካባኻ እዩ፣ ከምቲ ኣቐዲምና ክንዛረበሉ ዝጸናሕና ማለት እዩ። ስለዚ እንታይ እዩ? በቲ ትማሊ ነቲ ሽግር፣ ነቲ ዘለኻዮ ኩነታት ዝፈጠረ ኣእምሮ ኣተሓሳስባን ሒዝካ ሓድሽ ለውጢ ከተምጽእ ኣይትኽእልን ኢኻ። ስለዚ ልክዕ ከምቲ ኣነስታይን ዝብሎ እዩ። እንድሕር ደኣ the same ነገር መመሊስካ መመሊስካ ትደግሞ ኣለኻ ኮንካሲ፣ ትማሊ ዘይሰርሐ ሕጂ ኸኣ መመሊስካ እንድሕር ትሰርሖ ኣለኻ ኮንካ፣ ጽላለ ኢሉ እዩ ዝጽውዖ ኣነስታይን። ስለዚ እንታይ ማለት እዩ? ሓድሽ ኣእምሮ፣ ሓድሽ ኣተሓሳስባ ብምምጻእ ጥራይ ኢኻ ክትልወጥ። እዛ ሻምነይቲ ነጥቢ ኣብ ዝሓለፈ ስፍሕ ዝበለ መብርሂ ሂበላ ነይረ። እንታይ እዩ? ኣብቲ ክትበጽሖ ትደሊ ወይ ነቲ ክትላበሶ ትደሊ ሰብ መሲልካ ተዋሳእ እያ ትብል። እዚ እንታይ ማለት እዩ? Fake it until you make it ኢልና ነርና መቐደማ። ወይ ከዓ ህዳ ፍርቂ ሓይሊ፣ ኣነ ከምዚ ክኸውን እዩ፣ ኣነ ከምዚ እየ። ልክዕ ንዕኡ ክትኮኖ፣ ነቲ ክትኮኖ ዝደለኻ ከዓ ክትላበሶ ትጅምር ማለት እዩ። ነቲ ድርሰትካስ ትዋስኦ፣ ነቲ ሃቐነኻ ትላበሶ ማለት እዩ። ስለዚ ካብቲ መወዳእታ ክትበጽሖ ትደሊ ዓይነት ንዕኡ እናመሰልካ ጀምር እዩ ዝብል። እታ ታሽዐይቲ ነጥቢ ድማ ንውህብቶኻ ኣምላኽ ዝሃበካ ናይ ተፈጥሮ ዓቕምኻ፣ ናይ ምዝራብ ክእለት ክኸውን ይኽእል፣ ናይ ምጽሓፍ ክእለት ክኸውን ይኽእል፣ ካልኩሌት ናይ ምግባር ክእለት ክኸውን ይኽእል፣ ናይ ምንጋድ ክእለት ክኸውን። ትፈልጦ ኢኻ ዝንባሌኻ፣ ንስኻስ ንውሽጥኻ ትፈልጦ ኢኻ። ንዕኡ ክትኣምኖ ክትክእል ኣለካ። እንተዘይኮይኑ ካልእ ሰብ ክትከውን ኣይትኽእልን ኢኻ። ንስኻ እቲ ንስኻ ኣብ ውሽጥኻ ዘሎ ሰብ ኢኻ። እቲ ኣብ ውሽጥኻ ተደኲኑ ዘሎ መንነት እዩ ንደገ ምስ ወጸ ንስኻ ትኸውን። ድሕር ደኣ ንኻልኦት ክትመስል ትፍትን ኣለኻ ኮንካ ግን ንነብስኻ ኢኻ ትትምይና ዘለኻ። ስለዚ ዝተተመየነ ነገር ከኣ እቲ ኦሪጂናል ዘይምዃኑ ኩሉ ሰብ እዩ ዘለልዮ፣ እቲ ዓለም እውን እያ ተለልዮ። ስለዚ ነቲ ኣምላኽ ኣብ ውሽጥኻ ዘሕደሮ ዝፈጠሮ መንነት ክትቅበሎ ክትክእል ኣለካ እዩ ዝብል እታ ታሽዐይቲ ማለት። ዶክተር ዋይን ኣብ እታ 10ይቲ ነጥቢ ዝጠቕሳ እንታይ ዝብል? ንኹሉ ዘዳኽመካ ሓሳባት፣ ኣተሓሳስባ፣ ኣነባብራን ብምሉኡ ክትቅይሮ ክትክእል። ጥበብ ማለት ከኣ ነዚ ኣላሊኻ ምቅላሱ እዩ ዝብል። እንታይ ማለት እዩ? ኣእምሮኻ እንድሕር ደኣ ብድኹም ኣተሓሳስባ፣ ብፍርሒ፣ ብጭንቀት፣ ብራዕዲ እንድሕር ደኣ ተመሊኡ ኣሎ ኮይኑ፣ ንስኻ ንስኻ ኣይኮንካን። ነዚ ሓሳባት እዚ ኣብ ነብስኻ ንኽዓስል፣ ኣብ ኣእምሮኻ ንኽውሕዝ ምፍቃድካ ኸኣ ናትካ ድኽመት እዩ። ስለዚ እንታይ እዩ? ጥበብ ምጉዳል እዩ ኸኣ። ስለዚ ብዝተኻእለካ ብዝኾነ ዓይነት መንገዲ ተጠቒምካ ንኣእምሮኻ ብኣወንታዊ ኣተሓሳስባ ክትመልኦ ክትክእል ኣለካ። እዚ ማለት እንድሕር ደኣ ኣወንታዊ ኣተሓሳስባ ኣለካ ኮይኑ፣ ትብዓት ይሕዘካ፣ ካብ ፍርሒ ነጻ ትኸውን፣ ነቲ ክትበጽሖ ዝደለኻ ብግቡእ እናረኣኻ ትኸይድ፣ ነቲ ፍርሕኻ እንዳሰዓርካዮ፣ እንዳሰዓርካዮ፣ እንዳሰዓርካዮ ከኣ ኣብ መወዳእታ ዕዉት ትኸውን። ስለዚ እዘን 10 ነጥብታት ከምዚኤን እየን ዝመስላ። ነዛ ናይ መወዳእታ 10ይቲ ነጥቢ እትምልከት ኣተሓሳስባ እዩ ጸኒሑ። ስለዚ እታ ወሳኒት ኣብዚኣ ክንዛረበላ ዝጸናሕና ሃቐነ ኮይና፣ ግን ከኣ እታ ሃቐነ ናብ ኣተሓሳስባ እያ ትኸይድ። ስለዚ እንታይ ዝብል መጽሓፍ ኣሎ? The Power of Positive Thinking ዝብል ኣሎ። ኖርማን ቪንሰንት ፒል ዝበሃል ዝጸሓፎ። ኣብ ትመጽእ ዘላ መደብና ንዑ ሒዙ ክመጽእ። ሓይሊ ኣወንታዊ ኣተሓሳስባ እንታይ እዩ? ኣወንታዊ ኣተሓሳስባ እንታይ እዩ? ካብ ኣሉታዊ ኣተሓሳስባ ከ ብምንታይ እዩ ዝፍለ? እንታይ እዩ ከ ጥቕሙ ዝብል ሒዘልኩም ክመጽእ እየ። ከምቲ ልሙድ ኩሉ ግዜ እትገብሮ ርእይቶኹም፣ ማዕዳኹም፣ ሓሳባትኩም ካብ ምግላጽ ድሕር ኣይትበሉ። ንሕና ኸኣ ንዕኡ ርኢና፣ ነቲ ሓሳባትኩም ርኢና ኸኣ ንዓኹም ብዘሐጉስ መንገዲ ከነቕርቦ ፍቓደኛታት ምዃንና ክገልጸልኩም እፈቱ። እሞ ከምቲ ኩሉ ግዜ ዝብለኩም፣ ፈጣሪ ተቋጺርኩም ኣይበለና። ኣብ ዝመጽእ በዛ ዝበልኩኹም መጽሓፍ ስጋዕ ንራኸብ።